ከመይ ቀኒኹም ክቡራት ተኸታተልቲ እዛ ዛንታ? ኣኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ንትሕቦ ደገፉን ብልቢ እንዳመስገንኩ፣ ናብዛ ናይ ሎማዓንቲ ክፋል ከመሓላልፈኩም። ራሄል ዘይተጸበየቶ ስለ ዝገጠማ፣ ካብ ኣውቶቡስ ወሪዳ፣ ኣብቲ ኣቶ ጠፊእዋ ሸበድበድ እንዳበለት፣ ነቲ ኣብ ርእሳ ዝተለጠፈ ተረፍ ኣብ ምእላይ ኣበርቲዓ ተቓለሰት እሞ፣ ብመጠኑ ምስ ኣጽረየቶ ብሕርቃን ተነፊሓ የማን ጸጋም ንቕድሚት ንድሕሪት እንተጠመተትኳ፣ ዳኒ ሓሲባ ድሮ ካብቲ ከባቢ ተሰዊሩ ነበረ። ካብታ ደው ዝበለትላ እውን ብዛዕባኡ እንዳሰላሰለት ገዛኣ በጺሓስ ቁሩብ ዝልከፍ ለኺፋ ኣብ መደቀሲኣ ብዝተዓጸወታ ብዛዕባኡ ክትሓስብ ሰለም ከየበለት ሓደረት። እቲ ምሕሳብ ግና ተራ ምሕሳብ ኣይነበረን። ዋላ ካብ ሓንጎላ ክትሓኮ እንተፈተነት፣ በቃ ምስ ውሽጣ ጥብቕ ኢሉ ምስ ደማ ተዋሒዱ ፈጺሙ ፈጺሙ ክሰዳ ስለ ዘይከኣለ፣ ድሕሪ ክንደይ ምዕልባት ኣጋ ወጋሕታ ድቃስ ወሰዳ። ንጽባሒቱ እንታይ ዝኸውን ዘለኹ እንዳበለት ደጋጊማ ነብሳ እንተፈተሸት ግና ዋላ ሓደ በቃ ክርዳእ ኣይከኣለን። የግዳስ መሓዛኣ ዝበለታ ዘረባ ኣብ ቅድሚኣ ቅጅል ስለ ዝበለ፣ ኖ፣ ነዚ እሞ ክፈትዎ ከፍቅሮ ኣይክእልኒ፣ ከመይ ኣቢለ ምስዚ ዕዋላ ሰብ ክኸይድ ዘይከውን? ካብቲ ኩነታት ክትሃድም እኳ እንተፈተነት ግና ፈጺሙ ክሰዳ ኣይከኣለን። ምስ ሕልናኣ ክትቃለስ ከይተረድኣ ኣብ ቀጽሪ ቤት ትምህርቲ ኣትያስ ምስ ዳኒ ፊት ንፊት ተራኽበት። ከምቲ ካልእ ግዜ እንተዝኸውን ካልእስ ይትረፍ እንታይ ጌርካ ማለት እዩ ትማሊ ምስ በለቶ ነይራ። የግዳስ ከይተረድኣ ዘማዕበለቶ ናይ ፍትወት ነገር ሓሊኹ ስለ ዝሓዛን ናይ ሕፍረትን ፍርሕን ስምዒት ስለ ዝተሰምዓ ግዳ ድንን ኢላ መንገዳ ቀይራ ናብ ክፍላ ኣበለት። ኣቲ መሓዛይ፣ ኣነ ዶ ክዛረበልኪ ነዚ ወዲ? ሰምሃር እያ ትዛረብ ዘላ። 10 ግዜ ዳኒ እንዳበለት ሞኽ ምስ ኣበለተን፣ እንታይ ኢልኪ ኢኺ ክትዛረበለይ? ሓተተት ራሄል። ኣላ ራሄላ፣ ሸንኮለል ኣይትበሊ። ነዚ ሰብ ፈቲኽዮ ኣለኺ። ኣቲ፣ ነዚ ከም ገለ ሰብ እንታይ እስከ ዝፍቶ ኣለዎ ፈቲኽዮ? ምስ በለታ፣ ኣነ ፈትየዮ ዝብል ዘረባ ካብ ኣፈይ ወጺኡ? ምስ መለሰት ራሄል፣ ልዋም ትቐበል ኣቢላ፣ ኩለንትናኻ ግና ከምኡ እዩ ዝበሃል ዘሎ ምስ በለታ፣ ይኹነልክን ኢላ ስቕ ምስ በለት፣ መሓዙት ተጠማመት ኮና። ዋእ መሓዛይ፣ ናይ ብሓቂ ኣፍቂርክዮ ኣለኺ ዲኺ? በለት ሰምሃር ብኣግርሞት እንዳተዓዘበት። እንድዒ፣ ፍትወት ድዩ ካልእ ኣይፈለጥኩን። ክሪኦ ከለኹ ይሕጎስ፣ ለይትን ቀትርን ሓሳበይ ብዛዕባኡ ኮይኑ ኣሎ። ንስኻትክን እምበር ንገራኒ፣ ፍቕሪ ድዩ ዋላስ እንታይ? ተመሊሳ ምስ ሓተተት፣ እውይ መሓዛይ፣ ዕድልኪ ክኸፍእ። ኣቲ ሰብ ተሳኢኑሲ ዘይፍቀር ክተፍቅሪ? እዚ እኮ ወረቐት ዘለዎ ዕዋላ መዐገርገሪ። እዚ ንዓኺ ምስ በለት፣ ግደፍና እስከ ኢላ ገዲፋተን ናብ ክፍላ ኣበለት። ስምዓኒ እሞ ዝወደይ፣ ኣብቲ ስርሐይ ዝሰማዕክዎ ዶ ከዕልለካ? ምስ በለቶ፣ ካብቲ ንእሽተይን ገንጋን ርእሱ ቴሌቪዥን ዓይኑ ከኣለ፣ እንታይ ኣደ በለ ብዙሕ ከይተገደሰ፣ ርኢኻ ኣለኻ ዳኒ ወደይ፣ ሓደ ግዜ ሓንቲ ሰበይቲ ፓስታ ክትሰርሕ ኢላ ማይ ኣብ ድስቲ ገይራ ኣብ ፈርኔሎ ነቲ ድስቲ ኮፍ ተብለልካ። ሽዑ ንሳ ከይረኣየቶ ከላ በየን መጸ ዘይተባህለ እንቅርዖብ ኣጋጣሚ ካብቲ ዝነበሮ ምስ ወደቐ ኣበይ ይኣትወልካ? ናብቲ ሓዊ ዝጽበዮ ዝነበረ ድስቲ ማይ ኮይኑን ማይ ስለ ዝኾነሉ ብዙሕ ከይተገደሰ ኣብኡ የራጠልካ። ኣይጸንሐትን ሰበይቲ ድማ ክርቢት ሸርጢጣ ፈሓማ ተናኽሰልካ እሞ በብቁሩብ ማይ ክውዒ ይጅምረልካ። ወዮ እንቁርዖብ ምስቲ ማይ ሙቐት ናይ ሰብነቱ ኣወሃሂዱ ዋላ ሓደ ከይገበረ በታ ዘራጠጣ መሊሱ የራጥጠልካ። እንተኾነ ግና እቲ ማይ ሸራኽራኽ ክብል ግድን ስለ ዝኾነ ልዕሊ ዓቕሙ ምስ ኮነ ክወጽእ ፈንጠርጠር ይብለልካ። ግና ድሕር ማይ ናብ በዓቲ ኮይንዎ ነገሩ ህይወቱ ከድሕን ኣይከኣለን። ክትሰምዓኒ ዶ ጸኒሕካ? ምስ በለቶ ክተረጋግጽ ኢላ ዓይኑ ካብ ቲቪ ከይነቐለ፣ ሰሚዐኪ እንዴ፣ ሕጂ እሞ እንታይ ክትብሊ ስለ ዝደለኺ እዩ? እንታይ ዶ ክብል ደልየ? ጽቡቕ ርኢኻ ኣለኻ ዳንኤል ወደይ። ክጅመር ህይወት ኩሉ ግዜ በቲ ዝሓሰብናዮ ዝመደብናዮ መንገዲ ኣይኮነትን ትኸይድ። እቲ እንቁርዖብ መቸም ናብቲ ማይ ክኣቱ ኢሉ ኣይተበገሰን። ካብ ኮነ ዘጋጠመ ሽግር የጋጥም፣ ተቐላጢፍካ ንጡፍ ኮይንካ ነቲ ሽግርካ ክትፈትሕ ኣለካ እምበር፣ ምኽንያት ደሊኻ ኣብ ነገራት ክትሕባእ ወይ ምስቲ ሽግር ንግዜኡ ስለ ዝጠዓመካ ጥራሕ ክትወሓድ የብልካን። እንታይ ክብል ኢለ፣ ልክዕ ከምዚ ናይ እንቁርዖብ በጥ ኢልና ጸኒሕና ኣብ ናይ ዜሮ ሰዓት መፍትሒ ክነናዲ ክንጎይ የብልናን። ዜረ ዘረ እንታይ ክብለካ ኢለ ዳኒ ወደይ፣ ናትካ ህይወት ከምዚ ናይ እንቁርዖብ እዩ። ከይሓሰብካዮ ኣብ ናይ ዕውልና ህይወት ተዋፊርካ፣ ምስኡ ተዋሒድካ ድማ ትነብር ኣለኻ። ምናልባት ሕጂ ንእሽተይ ስለ ዝኾንካ ኣይፍለጠካን ይኸውን። ዕድመ እንዳወሰኽካ ኣብ ዝመጻኻሉ ግዜ ግና፣ እዚ ሕጂ ትገብሮ ዘለኻ መስመሩ ዝሓለፈ ነገር የጣዕሰካ ይኸውን፣ ወይ ድማ ከምዚ ናይ እንቁርዖብ ብክሳድካ ምስ ተተሓዝካ ጉያ ጉያ ክትብል ትፍትን፣ ግና ጉያ ክረምቲ ስለ ዝኸውን ክትጠፍእ ትኽእል ኢኻ። ስለዚ ወደይ መዓረይ፣ በጃኻ ካብዚ ኣቲኻዮ ዘለኻ ህይወት ብኣግኡ ክትወጽእ ፈትን። ቁሩብ ከኣ ኣይስልችወካን ድዩ? ምስ በለቶ፣ ኣቲ ኣደ፣ እንታይ ስለ ዝረኣኽለይ ኢኺ ክንድዚ ትዛረቢ ዘለኺ? ምስ በላ፣ ኣታ ቆልዓ፣ ሰብ ዝብለካ ግዳ ዘይትሰምዕ፣ ናብ መደቀሲኣ እንዳበለት ተዛረበት። ራሄል ካብ ትምህርቲ ምስ ተፈደሰት፣ ንመሓዙታ ዝኸዶ ቦታ ኣሎ ንምባል ካብኣ ብምትራፍ፣ ብዛዕባ ንክትሓስብ ተካላ ሓዲራ ኣርፊዳስ ኣይመሃር ተማሂራ። እንሆ ሕጂ ድማ ብዘይ ልባ ገዝኡ ክትፈልጥ ስለ ዝደለየት ተሓቢኣ ደድሕሪኡ ትኸይድ ነበረት። ኮይኑውን ንከባቢ 35 ደቂቕ ምስ ተጓዓዘት፣ ኣብ ሓንቲ ክትወድቕ ዝደለየት ገዛ ክኣቱ ምስ ረኣየቶ ብስንባደ ደሪቓ ተረፈት። ብህይወታ ከምኡ ዓይነት ገዛ ብጌጋ ሪኣ ኣይትፈልጥን። እንታይ እዚ? እንዳ ሰብ ገዛ ድዩ ዋላስ? እንዳበለት ከላ ግና ኣዲኡ ንዳንኤል ብድሕሪኣ መጺኣ፣ "ደሓን ዲኺ ደኣ እዛ ጓለይ?" ምስ በለታ፣ ንገዝኦም ገጻ ከተቋምት ስለ ዝረኣየታ፣ ብስንባደ ዝኣክል ከም ብሓድሽ ኣብ ከብዲ ኣዲኣ እንተትኣቱ ኣይምጸለኣትን። መማህርቱ ንዳንኤል ወደይ ዲኺ? ዲቪዛኣ ስለ ዝረኣየት ወሰኸት። እወ በለት ከይተረድኣ። እሞ ንዳንኤል ዲኺ ደሊኺ? ንእተዊ ገዛ ምስ በለታ፣ ኖ፣ ኖ፣ ኣይኮንኩን እንዳበለት ከላ፣ ዳኒ ዲቪዝኡ ቀይሩ ውጽእ ምስ በለ፣ ዘይተጸበያ ጓል ኣብ ኣፍ ደጊኡ ስለ ዝጸንሐቶ ከይተገረመ ኣይተረፈን። ንሳ እውን ክትንቀሳቐስ እንተበለት፣ የእጋራ ደሪቐን በይን ክእዘዛ። ስቕታ ናይ ክልቲኦም ኣዲኡ ከየገርማ ኣይተረፈን። ጸኒሓ ግና፣ ኣታ ቆልዓ ተጠንቀቕ ኢላቶ ገዲፋቶ ናብ ውሽጢ ገዛ ኣተወት። ኣታ ከም ገለ እንታይ ክትገብሪ ኣብዚ መጺኺ? ወረ እንታይ ትገብሪ ኣለኺ? ኣብዚ ኸ እንታይ ኣለኪ? ምስ በላ፣ መልሓሳ በይን ክኽፈት መልሲ የለን። እንተ ብፍርሓት ድዩ ብስክፍታ ሕፍረት ግና ብዓይና ነቲ መሬት ትኹዕቶ ነበረት። ኣታ ንዓኺ ከይ ምስ በላ ደጊሙ፣ በቃ እንታይ ከም ዝኾንኩ ደድሕረኻ መጺአ ኣይፈለጥኩን፣ ኣይትሕተተኒ። ገዲፋቶ ተበገሰት። ኣንታ እዛ ጓል እንታይ እያ ትኸውን ዘላ እንዳበለ ኣርከባ እሞ፣ ንዓይ ደሊኺ ዲኺ መጺኺ ናብዚ ገዛውቲ ዋላስ ብካልእኺ? ምስ ሓተተ፣ ኣይፈለጥኩን ምሽ ኢለካ? ቅልጥፍ ቅልጥፍ እንዳበለት ክትስጉም ጀመረት። ምእታውሲ ኣቲኺ ኣለኺ፣ መውጽኢኺ ትፈልጢ ዲኺ ነዚ ገዛውቲ? ምስ በላ፣ ኣንታ ሓቁበይ እንዳበለት ቀባሕባሕ በለት። እንዳሰሓቐ ኣርከባ እሞ፣ ሓቀይ ምጥማት ተብዝሕሊ ኣለኺ፣ ፈቲኽኒ ዲኺ? ምስ በላ፣ እንድዒ ዝብል መልሲ ሂባ ስቕ በለት። ምፍታው ጥራሕ ዘይኮነስ መዐቀኒ ኣልቦ ፍቕሪ ይሕዛ ከም ዘሎ መን ምስ ነገራ? ልበይ ዝብለኪ፣ ፈትየካ ዶ ኣፍቂረካ ዝብል ዘረባ ካባኺ ከይሰምዕ። ኣነ ፍቕሪ ዶ ገለመለ ኣይፈልጥን እየ። ከይትሕስየ፣ ንዒ ሕጂ ሰላሕ ኢልኪ ገዛኺ ትኸዲ። ናብቲ እንዳ ኣውቶቡስ ከሪኣ ጎኒ ጎና ክኸይድ ጀመረ። ኣብ መንጎኦም ሕድኣት ንዕለት እውን ሰፈነ። ንሳ ግና ብውሽጣ ዘይትፈልጦ ሓጎስ ኣሲልዋ ኣብ ጎኑ ምህላዋ ጥራሕ ተኽመስምስ ነበረት። ድሕሪ ናይ 5 ደቓይቕ ናይ ስቕታ ዘበን ግልጽ ኢላ ጠመተቶ እሞ፣ "ክሓተካ እንዶ፣ ኣብታ ዝረኣኹዋ ገዛ ዲኻ ትነብር?" ምስ በለቶ፣ ጥምት ኣቢሉ ስቕ በለ። የግዳስ ደጊማ ስለ ዝሓተቶ፣ "እዋይሂ፣ ጸገም ኣለዎ?" ምስ በላ ብደሓሊ መንፈስ፣ በል ወሓጠኒ ዝበለት እያ ትመስል፣ ኣፍጥጥ ኣቢላ ጠመተቶ እሞ ስቕ ኢላ መንገዳ ገበረት። መሊሳ ግና፣ "ናይ ብሓቂ ኣብኡ ትነብር?" ምስ በለቶ፣ "ኣቲ ጓል፣ ኢሂ፣ ገዛ ክትገዝእለይ ትሓስቢ ኣለኺ ዲኺ?" ምስ በላ፣ "ኖ፣ ኖ፣ ይቕሬታ ደኣ እምበር፣ ገሪሙኒ እምበር። ገዛይ ምስ ገዛኻ ከወዳድር እንደ ጸኒሐ፣ ክሓተካ እንዶ፣ ከም ዝመስለኒ ኣደኻ እንድያ ኣብ ኣፍ ገዛኹም ዝረኸበትኒ?" ምስ በለቶ፣ "እወ" ምስ በላ፣ "ምስኣ ጥራሕ ዲኻ ትቕመጥ ዋላስ?" ምስ ሓተተት፣ "ኣቲ ጉማማ፣ ስቕ ኢልኪ እስከ መንገድኺ ግበሪ፣ ሓቀይ ዶ ገጽ ርኢኺ? ደሓር ድማ ብዛዕባ ስድራይ ብዙሕ ምዝራብ ኣይፈቱን እየ፣ ኣፍኪ ሕዚ፣ እታ ሓፋስ ከይትወስድያ" ምስ በላ፣ "ከምኡ ዲኻ? ብጀካ ምትሕርራም ካልእ ኣይትፈልጥን? ወረ እንታይ ኾንካ ኢኻ ነተን መቀናቕንተይ ትሕግዘን? ማዕረ ክንድኡ ዲኻ ትጸልኣኒ?" ምስ በለቶ፣ "ካበይ ናበይኸ ነዚ ዘረባ ተናጥርዮ? እንታይ ኸ ዝፍቶ ኣለኪ ክፈትወኪ? ካብ ቤት ትምህርትና ሙሉእ ዝጸልኣ ሰብ እንተሃልያ ንስኺ ኢኺ" ምስ በላ፣ ብሕርቃን ንዕለት ብጣዕ ኢላ ንብዓት ስለ ዝመጻ ከም ሕጻን ቆልዓ ፈርሸሐቶ። ንቕድሚት ይጥምት ስለ ዝነበረ ኣየስተብሃለላን። ምእንቲ ርእሱን ንሳ ደው ስለ ዝበለት ስጉምትታት ቀዲምዋ እዩ። ንጎኒ ምስ ጠመተ ግዳ ስለ ዘይረኣያ ንድሕሪት ግልጽ ምስ በለ የዒንታ ክትደርስ ስለ ዝረኣየ፣ "ኣታ እዛ ጓል ይሕማ ይመስለኒ። እንታይ ኮይና ኢላ ትበኪ ዘላ?" እንዳበለ ንድሕሪት ተመሊሱ፣ "እንታይ ደኣ?" ምስ በላ፣ "ኣይትዛረበኒ" ኢላቶ መንገዳ ደኣ ገበረት።